ኪዲ ደጊም ንዓመታ ኢና ንራኸብ። ዋይ፣ 4 መዓልቲ ካብ መጻእ። ዋይ፣ ኩላ ክዳውንተይ እኳ ዘለቕለቕ ኢላትኒ። ዋይ፣ መዓኮር የለ ገለ የለ ኩላ ከይዳ በቃ። ኣየ፣ ኣውርድኒ ዶ ክበረት? ባዕሉ ሽንሽሮ ጣቅ ክብል ኣብዚ። ዋይ። ኣንቲ እንታይ ደኣ ግዳ ንበይንኻ ሃተፍ ትብል? ኣየ። ክንዲ ከመይ ውዒልኩም ድዩ? ከለ ከለ በጃኺ ኢለኪ። ማይ ግዳ ሃብና ነታ እግርና ማይ ክነፍሰላ በጃኺ ኢለኪ። ነቒጽና ኢና ውዒልና። ማይ ደኣ ቡምባ ሙሉእ ኣለኩም። ተደሊኹም እግርኹም፣ ተደሊኹም ነብስኹም ተሓጸቡ። ዋይ፣ ካልእ ከፊልና ኣሎ ንሕና ኸኣ። ኣነ ሃለቃ ኣነ ዶ? እንታይ ክትብሊ እንዲ? ዘግድድ ኣየምጽኣልና። እንታይ ኣሎ ንሕና ዘይንፈልጦ? ደሓነይ፣ ስዳ ከይዳ እያ መዓልቲ። ኣይ፣ ኣቲ፣ ኣቲ፣ እንተኾነ ኣብታ ቤተ ክርስቲያን መጺኺ ሰጊድ ሰላም ኢልክም ተመለስኪ። በቃ። ተሓደር ገዛ መን ክገብረለይ? ወይ ኣውደ ዓመት ከኣ ኣቱ እዩ ዘሎ። ወይለይ። ኣይ። ደሓር ከኣ ደሓን ዓርቢ ስቕለት ትጸውም። ኣንቲ ኮይኑ እኮ ድየ? ዓርቢ ስቕለት ትጸውም። በቃ ከምዞም ቆልዑ፣ መመኽነይታ መዐሸጊ ተረኺቡ ዓርቢ ስቕለት። ኣንቲ ካብ እዝግሲ፣ ኣንቲ ካብ እዝግሲ ሰይተሃለቃ እኳ ኢኺ። ድሕሪ ደጊም። ሰይተሃለቃ ይብል፣ ሰይተ ዓለም ኣይብል። ንኹሉ ማዕረ ኢሉ ብጽሖ ትጻወ። ዋእ፣ ተዳ ኾንኩ። ኣይ። ዋእ። ኣይ ሰይተሃለቃ፣ ኣይ ሰይተሃለቃ። እሺ። ደሓን፣ ደሓን። እታ ማይ መኽደፍእ፣ ድሕሩ እታ ቡን ከኣ ኣቀላጥፍ ኣቢለ፣ እታ ቡን ኣይክሰቲ። ኣቑሑ እምበር እኳ። ዋይ፣ ዘረባ ትሒዝኩምኒ፣ መንከሽከሸይቲ ቁሕብነይ እኳ ኩሉ ዘይቆርብ እኳ። ዋይ፣ ኣበይ ዘሎ? ኣቤት ሓጢኣት፣ ኣቤት ሓጢኣት፣ ኣቤት ሓጢኣት። ኣንታ ትልክመኒ እኳ እዚኣ። ከይድ፣ ከይድ። ብተግባርካ ኢኻ ትፍረድ። ዋይ! ጉድ እኳ እየ ረኺበ ዘለኹ እቶ ዘቕርብ። ሰብ ዝበልዖ ሰትዮ ስኢኑ ኣብ ፈቐድኡ ብጥሜት መዓንጥኡ ሓይሉ እንዳሕለፎሲ ኣብዚኣ እዛ ጽብቕቲ ዕድል ረኺባሲ ሽሮን ሓምልን ከተማርጻ እንታ። ኣቤት ጉድ፣ ኣቤት ጉድ። ኣይትለክመኒ እምበር ንብላ። ናታ ጉዳይ እንታይ እሞ ክንገብር? ኣያ ሰይተሃለቃ ኸኣ ትበሃል እዚኣ ሽዑ። ገለ ትግበር። ኣብ ከብዲ ጽጉብ የለን ጥሙይ ነቢሎም። እንደ ደኣ ትግበር። ዋይ። ኣቲ ለቕለም። ኣንቲ እንታይ ክትብሊ ጽናሕኺ እንዶ ሃየ? እንታይ እቲ ካልና ከፊእና ኣሎ፣ ካልና ገይድና ኣሎ ትብሊ ነበርኪ? ኣንቱም ሃለቃ፣ ኣርባዓ ጾም ነዊሒና። ዋእ። በስመ ኣብ። ጻዕዳ ጣፍና ነስ ነስ ዝብል፣ ሉስሉስ ስጋና ቀይሕ ስጋ ጌርካ ጥብስብስ ኣቢልካ ርኢኹም ብልዕ ተብል ምሽ፣ እዚ ነብስና ኸኣ ትርክስ ዝብል። ባእ፣ ነብስና ነቒጹ በጃኹም። 40 መዓልቲ ኢልካ። ኣዋይ፣ ኣቤት፣ ኣቤት። ጠጥዑሙ ደኣ ኩሉ እንድዩ ዝደሊ። ኣንቲ ሕጂ ዝጸውም ኣለኹ ዲኺ ትብሊ? ኣንቲ ጾም እንታይ ማለት ድዩ? ቁሩብ። ኣንቱም ሃለቃ፣ ከም ኩሉ እዩ ዘጨንቐኩም። ዋእ፣ ደሓን በሉ። ተኸለ፣ ቀልጥፍያ እታ ቡና ኣስቲና። ባይ። ዝእክብ ይብልኪ፣ ዝስማዕ ይብልኪ። በቃ። ጠጥዑሙ ነስነስ ዝበለ፣ ተርክብሉ ኢኺ። ብስጋ ደው ዝበለት ነብሲ ይረኣና። ኣየ። እዋይ። በቃ። እ? ጠጥዑሙ በቃ፣ ልስልስ ዝበለ፣ በቃ፣ ልስልስ ዝበለ ከምኡ ጥራይ ክትበል ደልዮ። ኣንቲ እምበር ዶ ትጾም ኣለኺ ኢኺ ስኺ? ጾም ማለት እንታይ ማለት ድዩ? ኧረ በስመ ኣብ። ኩልኹም መቸም ተካባብድዎ ሃለቃሲ። እዋእ። እንታይ ከ ትርጉም ኣለዎ እዩ እሞ? ዋእ። ስጋ ሰብ ክትበልዕ እንዳወዓልካ ስጋ እንስሳ ምጽዋም እንታይ ክዓብስ እዩ? ወይለይ ኣኽበረት፣ ሃለቃ ደሓን ዲኹም ደኣ? ናይ መን ስጋ ክበልዕ ነርኩምኒ? ክልስቕ በሊ። ሃይ፣ ስጋ ሰብ ደኣ ናይ መን ከ ዘይበላዕኽዮ ኣሎ? ኣቲ ስምዒ፣ ብዓቢኡ ሰብኣይኪ ተኽብርን፣ ናትኪ ኩሉ እንኮለኪ ናይ ሰብ ደስ ይብለኪ። ሓንቲ መዓልቲ ክልተ መዓልቲ ጾይምኪ፣ ይጸውም ኣለኹ፣ ይጸውም ኣለኹ፣ ይጸውም ኣለኹ እንዳበልኪ ትዛረቢ። ካብዚ ንላዕሊ ዶ ስዕረት ኣሎ እዩ? ጾም እኮ ከምኡ ኣይኮነን። ከም ዝጸወምካ እውን ሰብ ክፈልጠካ የብሉን። ኸላ፣ ኸላ፣ ኸላ። ኣንቱም ኣፍና ደም ኣውፅኡ። እንዳ ሓመያኒ ስጋይ እንዳበልዓኒ ኸ ኣነ ኸ ስቕ ድየ ክብል? መን ስለ ዝኾንኩ ደኣ እሞ ስቕ ክብል? ሰብ እኮ እየ ኣነ ኸኣ። ወይለይ። ኣያ ኣኽበረት፣ ኣያ ኣኽበረት። ደሓን፣ እታ ቡንኪ ደኣ ግበሪ። እታ ሞያኺ ደኣ፣ እታ ሞያኺ ደኣ፣ እታ ሞያኺ ደኣ ኣኽበረት። እምበር ጾምሲ ደሓን እዩ ኸኣ። ጾምኪ፣ ጾምኪ፣ ህይወትካ ሒዝካ ኢኻ ትቐርብ ናብኣ። ኣይ። እወ፣ ሃለቃ ይሽከመልክን እዩ። ነጊረኪ ኣነ። ሃለቃ ናቱ ህይወት ተሸኪሙ እዩ ዝኸይድ። ኣብታ ቤት ፍርዲ እየ ዝብለኪ ዘለኹ። ነናትካ። ዶፍና እንዶ፣ ኣምላኽ ልቢ ተዝምርምር ደኣ ክንደይ ምረኸበ ነይሩ። ኣቲ። ሃለቃ፣ ኣምላኽ ለልብና ገዲኡ ተዘርእየና ነይሩ። ነድሕድሒድና። ኣታ ሃብና እታ ኣወል ኣስቲና። ክንደይ ምርኣየና፣ ዶፍና ሃብና እታ ኣወል ኣስቲና። ወይ። በስመ ኣብ ወወልድ ወመንፈስ ቅዱስ። ስምዑ እንዶ ግዳ ሃለቃ፣ ንሰንበት ኣውደ ኣመትሲ ምሳና ክውዕሉ እንዳ መሓሪ ጸዊዐዮም ኣለኹ። እንዳ መሓሪ። መሓሪ፣ መሓሪ፣ መሓሪ ኢልኪ። እቶም መሓሪኹም ጠፊእኩም ዶ? መን እዩ መሓሪ፣ መን መሓሪ ኣለኒ? እቶም ጎረቤትና ዝነበሩ እቶም መሓሪ፣ እቶም ናይ፣ ዋእ፣ ጠፊእኩም። ሰብኣይ ትርሓስ። ከምኡ ተብልኩም ዝርዳእኩም ዝኸውን። ዋይ! ዋእ! ኣንቱም በስመ ኣብ በሉ፣ ተናደው፣ ደሓን ዲኹም ዶ? ሃለቃ ተዋሪድካ። ዋእ። ሃለቃ ተዋሪድካ። ዋእ። እዚ መሓሪ፣ መሓሪ እዚ ደጋፊ ህግደፍ ንገዛይ? ዋእ፣ ኣንቱም በስመ ኣብ በሉ። ንገዛይ ክትዕድም እዩ? ካብ እዝግሲ ሃለቃ። መሓሪ መይቱ እዩ። ዋእ። መሓሪ የለን ተቐቢሩ እዩ። እ? ዋእ። ኣንቲ በብቑሩብ ሓቂ ኣብ ርእሰይ ክትብል ይብኪ? ናትኩም ዘይፈለጥኩም ኢኹም እሞ ብዛዕባይ ትዛረቡ ነይርኩም። ኣንቱም ሃለቃ እኮ ኢኹም። ዋእ። ኣንቲ? ዋእ። ወላ ሃለቃ ገዲፈ ካሊእ ይኹን ኣንቲ መሓርስ ንገዛይ ክኣቱ። እንታይ ድዩ እሞ መሓሪ? ኣቲ። እዚ ኩሉ ዕርክነትኩም ዝደረሰ በጃ ዕርክነት ይኺድ። ደጋፊ ህግደፍ ንገዛይ ኣትን ይብለክ ኣለኹ። ኦይ። እዋ። ተጸልል እያ ምስ እዛ ሰበይቲ። ኣንቲ ዝቡን ዶ ገዲፈ ክኸይድ? ደጋፊ፣ ደጋፊ፣ እዚ ተቃዋማይ፣ ተቃወምቲ ኮይንኩም ከ እንታይ ሰሪሕኩም ኢኹም? እንታይ ኢኹም ጌርኩም ትሸገሩኒ? ዋእ። ተዛረቡና ከዓ ደሊኹም። ዋእ። ኣንቱም በስመ ኣብ በሉ፣ በስመ ኣብ በሉ እሞ። ተቃወምቲ ኮይንኩም ዝገበርኩሞ ነገር እንታይ ዝረኣናዮ ነገር ኣሎ? ደሓር ከኣ ኣውደ ኣመት እኮ ምስ ተቐያየምካዮም ሰባት ይቕረን ይቕረን ተባሃሂልካ ብሓንሳእ ምስ ኣሕዋትካ፣ ምስ ፈለጥትኻ፣ ምስ ቤተሰብካ ትውዕለሉ መዓልቲ እዩ። ወረኸ ክሳብ መዓስ? መዓስ ኢና ተቃወምቲ ደገፍቲ እንዳበልና ተፋጢጥና ክንነብር? መፍተት ጓኖት ክንከውን? ብየማንናን ብጸጋምናን ዘለዉ ጓኖት ክስሕቑና? ኣብ ናህና ባእሲ፣ ኣብ ናህና ግርጭት ክነብሩ? ስለዚ ምሳና ክውዕሉ ዓዲመዮም ኣለኹ። ጻዕዳ መዓልቲ ክኾነልና ከኣኒ ልብኹም ኣንጺህኩም ተቐበልዎ። ኣይ ክበረት፣ ኣይ ክበረት፣ ኣይ ክበረት፣ ኣይ ክበረት። ደሓን ጽቡቕ ዘረባ እንዲኺ ክትዛረቢ ጸኒሕኪ ክቢረይ። የግዳስ ደሓን ትርእዮ፣ ንፍትኖ። ይምጽኡ ደሓን። ርኢኺ ትኣምኒ እምበር ይቕረታ ዝብል ልብስ የብሎምን። ግን ክንሓጥእ ኣይንደልን። ፍርቂ ፍርቂ ጾም የለን፣ ፍርቂ ፍርቂ ጽድቂ ከኣ የለን። ደሓን እዩ። ጽቡቕ ጥራይ ንሕሰብ እሞ ንሕና ጽቡቕ ጥራይ ንሕሰብ። ደሓን ይምጽኡ፣ ይምጽኡ። ርኢኺ ከኣ ትኣምኒ። ኣብ ልቦም እንተተመሊሶም ከኣ ጽቡቕ። እንታይ ደለና እዩ ንሕና? ኣንታ ሃለቃይ፣ ጽቡቕ ጥራይ ንሕሰብ። ኣይ። ዋእ። ኣውደ ኣመት ከኣ እኮ እንዳሰሓቕካ እንዳበልካ ሕማቕ ከይተዛረብካ። በሊ። ዋይ፣ ኣንቱም እቲ ቁርሲ ቡንካ ረሲዐዮ። ንሱ ካብ ኣምጻእክሲ ደሓን ደሓን ጽንሒ እንዶ። ጽንሒ። ዋይ፣ እንታይ ኣሎ ድዩ? ካብቲ ቤተክርስትያንሲ መኽፈልቲ። ኣነ ኸኣ እቲ መኽፈልቲ ዝተባረኸ ቅጫ ሕምባሻ ኣይሓልፎን እየ። ኣቱም ሃለቃ። እንታይ ኮንኪ ኢኺ? ብኽንዲ ጅቦኹም ከም ቡምባቻ ተጠርኒፍኩም። እንታይ ኢኺ ክትብሊ? በቃ ብዘይካ ቡምባ ቻይና ኣርቢጂ ካልእ ኣይትፈልጥን ኢኺ። ዋይ። እንኪ። ሃው በሉ። ይኹን። እስማ እምበር ዝተባረኸ ቅጫ እዩ። ዋይ። ኣቱም ሃለቃ። እቲ ጅቦኹም ሲ ሰልዲ ክትበልዖ ሲ። ዋይ። ሰብኣይ ሲ ብኽልተ ጅቡኡ ሰልዲ መሊኡ ተመጸ ደኣ እምበረ። ሰልዲ ደኣ መን ድዩ? መን ሰልዲ? መግደፍ? ዋይ፣ ይገርም። ዋይ፣ ጸገም። እዚኣ እንተ በሊዕኻ ፍርቂ ጸሎት ይሕግዘካ እዩ። ተባሪኹ እዩ። ዋይ። ጥዑም በል። ዋ። ጥዑም ሃብኩም። በሊ፣ ደሓን ናብ ቁም ነገር ክንምለስ። ከምታ ዓንተቦ ዝበልክዮ፣ እንድሕር ደኣ ኣውደ ኣመት ምስ ቤተሰብካ፣ ምስ ኣሕዋትካ፣ ምስ ጎረቤትካ ተሰማሚዕካ ብሓንሳብ ምውዓል እንድሕር ደኣ ኮይኑ፣ ናይ ይቕረታ መዓልቲ እንድሕር ደኣ ኮይኑ፣ ሓቅኺ ኢኺ። ከምኡ እዩ። ጽቡቕ ተዛሪብኪ። ሕጂ ኸኣ ቀዲምክኒ ደኣ እምበሪ፣ ኣነስ ንፍየሪ ደዊለላ እንድየ፣ ንፍየሪ ሓፍትኺ፣ ኣውደ ኣመት ብሓንሳብ ክንውዕል፣ ትዕረቓ፣ ሰላም ትገብራ፣ እዚ ተረጋጊጽካ ምኻድ፣ እዚ ኣይደልያን እየ፣ እዚ ኣይከይድን እየ፣ እዚ ኣይበልዕን እየ ምባል። ዋ፣ ደቂ ሓንቲ ማህጸን ኢኽን። ንዓና ኸኣ ይፈኹሰልና። ስለዚ ፍየሪ እውን ዓዲመያ ኣለኹ፣ ሰንበት ክትመጽእ እያ። እንታይ? ዋ። ሞይተ ድየ እሞኒ? እሞ ክልተ ግዜ ሞይተ ኣለኹ ማለት እዩ። ዋ! እንተ ንዕና ንበሊ። ኖ፣ ኖ፣ ኖ። ኣብዛ ድርኩኺት ገዛይ ክትኣቱ እየ። ዋ! ንሓለቃ ዶ? ኣንቲ እንታይ ክትብል ዲኹም? ኖ፣ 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 ኖ። ይቕረ ዝበሃለሉ ነገር ነዚኣ የብለይን። ወዲኤ። ግደፉኒ፣ ብኣኻ ኣይትመጹን ሕጂ። ኣንቲ ይቕረታ ሕብሪ የብሉን። ኣብዛ ገዛ ትምጻእ እሞ ይብለኩም ኣለኹ ኣነ ሃለቃ። ኣብዛ ገዛ ጥራይ ትምጻእ። ክሰጓ ኢኻ ኣብዛ ገዛ። ኣብዛ ገዛ ኣይትኣቱን እያ። ዋ! በሊ። ኣቤት፣ ኣቤት። ክንክን ዝገብረክ እንዲ። ሽም እዚኣ ከተልዕሉለይ ሕጂ ቡነይ ከይሰቲ በስመ ኣብ ኢለ። ዋ! ትሰምዒ እንዶ። ኣነ ነግረኩም ኣለኹ። ነግረኩም ኣለኹ። ዋ። ኣብዛ ገዛ ከይትመጽእ። ዋ። ዋ። ኣንቲ ኮይኑ ብሊ? እንታይ ኢኺ ክትብሊ ውዒልኪ? ወይስ ዝበልክዮ ትርስዒ ኢኺ? ንዓይ እኳ ምስቶም ብየማን ክመጽእ ከለኹ ብጸጋም ዝኾኑ፣ ብጸጋም ክመጽእ ከለኹ ብየማን ዝኾኑ፣ ሰላም ዘይንበሃል ሰባት ክዓርቀካ እየ፣ ገዛ ክመጽኦም እንዳበልክስ፣ ምስታ ጓል ኣዴኺ ብሓንቲ ጡብ ደይኮንክን ዓቢኽን? በሊ፣ ፍቕሪ ካብ ገዛኻ እዩ ዝጅምር እብለኪ ኣለኹ። ክትመጽያ፣ ክትዕረቓ ኢኽን፣ ኣውደ ኣመት ከኣ ናይ ብሓቂ ኣውደ ኣመት ኮይኑ ክውዕል። ነጊረኪ ኣለኹ። ሰላም ግበሪ። እማ። ጥዑም ቡን፣ ጥዑም ቡን ከኣ ብድጋሚ። ዋ። ቁሩብ መዓልቲ ይወድእ። ከምኡ በሊ። ኣይ። ክርእኺ፣ ፈልጣ እንዴታ ልብኺ። ኣብ ቀረባ ምዃና እኳ ፈልጣ እየ። የግዳስ ክትሓርቂ ከለኺ ገዛ እንዲ ከተፍርሲ ደሊ። ርኢኺ? ክትሕጎሲ እየ ክብለኪ ኣለኹ። ኩልና ከዓ ተሓጒስና ክንውዕል ኢና። እ? ኣነ ሓቂ ዘረባ፣ ዋ፣ ፍየል ዞማይ እወ በዲላ። መዓስ ኣይበደለትን ኢልና። የግዳ ዓባይ እያ። ዓባይ ሓፍትኺ እያ። ዓብዪ ከዓ ዓብዪ እዩ። ስለዚ ትበድል ኣይትበድል፣ ንሕና ኢና ከማን ተገልቢጥና ይቕረታ ንብላ። ምኽንያቱ ንእሽቶ እዩ ይቕረ ዝብል። ብድሕሪ ክርዳእ እዩ። ስለዚ ከምኣ ንገብር ኣኽቢረ። ሕጉስ ኢልና ክንውዕል ኢና። መጺኣ፣ በቃ፣ ሽዑ ዝብላዕ ይብላዕ፣ ዝስተ ይስተ። በቃ። ወዲእና። ሳሚዕና ዶ? ሓራይ በሉ፣ ይኹነልኩም፣ ደሓን ትምጻእ። ጸገም የለን። ግርም፣ ግርም። ጸገም ኣይትርከቢ። ዘይሱ ደኣ እንታይ ደሊ ደኣ እንዳ? ኽድ በሊ፣ ኽድ በሊ፣ ሃብ እታ ድጋምካ። ዋይ። ሃብ ደኣ ሓቢ። እንግዳ፣ እንግዳ ካልኣይቲ ድገምኒ። ጥዒማ ኮላ። ኣዋ። ሃለቀይ፣ ቁር ደኣ ምቁር እንዲኹም ነይርኩም። የግዳስ መዓርኩም ናይ ንህቢ ኮይኑ እንዳተለኻስካ ኢኻ ትረኽቦ። ግድግዳ ኣድሚቕና ነይርኩም። መዓር ደኣ ከመይ ደሊኺ? ከምኡ እንዳኣሉ። እ? መዓር እንዳተነኸስካ ኢኻ ትረኽቦ። እ? መዓር፣ መዓር ደኣ ኣነ ደኣ ጭደናይ። እዚ ደኣ ጠፊእኩ ዶ? እ? ኣስቲና ግዳ። ስምዑ እስከ ኣቱም ሃለቀይ፣ ኣብ ጸግዕኹም ምምጽእ ክብል። ዕንድኹም ዶ በሊዎ? ኣቱም ሃለቀይ፣ ስምዑ እስከ፣ እቲ ናይ ሰብኣይን ሰበይትን ከ ኣብዚ ጾም ክልኩል ድዩ? በስመ ኣብ ወልድ መንፈስ ቅዱስ ኣሐዱ ኣምላክ ኣሜን። ዋ። ኣንቲ እዚ ዝገደደ። ዋ። ዋ፣ ሃለቀይ ባዕልኩም ደኣ ኮይንኩም እምበር ነውሪ ሳይኮን። ዋ። ነውሪ እዩ፣ ነውሪ እዩ። ክሳብ እታ መዓልታ። ነውሪ ዝኸውን። ሃለቀይሲ። ዋ። ኣታ ኮይንኩም፣ ዋ። ይግደፍ እንዶ። ግደፍ እንዶ ግዳ። ኣንቲ ግደፍ እዩ፣ ዋ። ግደፍ እንዶ። እንታይ ዘለኹም ቀልዓለም ወይ ትግበሩ? ግደፍ እንዶ። ነውሪ ይብለክ ኣለኹ፣ እንዶ ከፈል እቲ ናይ ካብ ምን ነውሪ ዶ? ዋ፣ ሃለቃሲ። ኸቢር ግደፍ እንዶ። ግደፍ እንዶ፣ እዛ ቡና ኣብ ጾም 40 ሲ ነውሪ ማለት እዩ? እወ ነውሪ። ዋ። እቲ ነውሪ፣ እቲ ቀንዲ ነውሪ፣ ነውሪ እምበር። ከመይ ጌርና ርኢናዮም እዚኦም ኩሎም ጽምዲ? ግደፍ እንዶ። ዋ። እቲ ግደፍ። እቲ ግደፍ እንዶ፣ ዋይ። ዋ። ሃለቃ ፈሊጠኩም ሕጂ። ዋ። ዋ። እንታይ ዘረባ ትደጋግምዮ? ዋ። ኻንካ ዓቂ ርበይ። ሃለቃ ፈሊጠኩም። ስምዒ እንዶ፣ ስምዒ። ስረቕ ኣይሓሱ እምበር እንታይ ንሰበይቱ ደኣ እንታይ ይፍቀድ ይፍቀድ። ንሕና ኢና። ሃለቃ፣ ሃለቃ ግደፉ። ንሕና ኢና። ጾም 40 እዩ። ዋ። ዋ። ኣቱም ነውሪ። ዋ። ከምኡ ካሲ ነውሪ። እንታይ ነገር ትገራብጥ እዮ? ኣቱም ሃለቃ፣ ሰብ ከይሰምዑና እባ፣ ሱቕ በል። መስሓት እያ። መስሓት እያ፣ ናይ መስሓት እያ። ምስ ቀረብና ኣጋግያትና ነይራሲ። ፈሊጠኩም ኣለኹ። ሃለቃ፣ ንፋለጥ፣ ንፋለጥ ጥራይ። ሓጢኣተኛታት ኢኹም ንስኻትኩም። ተስሕታና። ኩሪላ ሃለቃ። ኣመላልቓትና ክዳውንትና እዚ። ኸለ፣ ኸለ፣ ከይቦንኪ። ኣይ፣ ሃለቃ፣ ደሓን ተገጣጢምና እንዲና ሕጂ ደኣ፣ ተገጣጢምና። ግደፉ ግዳ። ከም ዘይደለኹም ክትኮኑ ጸኒሕኩም። ኣይ። ኣብዛ ነብስኹም ጥምጥም ኢላ ደሓር። ኣይ። ኣይ። ንሕና፣ ንሕና ኣኽቢር። ንሕና፣ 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 ያላ። ንመን ደኣ፣ ሙቐት፣ ሙቐት ጌርኪ ጾም እዩ ገለ ትብለ ሕጂ? ያላ፣ ንሕና፣ ያላ። ኣብ ቀረባ። ኣብ ቀረባ፣ ኣብ ቀረባ። መሓሩኒ። ዋ። ተለብንና። ዋ። በጃኹም ኢለኩም ኮፍ በሉ። ዋ። እንቲ ንሕና ኢሎ። ዋ። ዋ። ኣቱም ኣብ ቀረባ፣ ኣብ ቀረባ፣ ኣብ ቀረባ። ዋ። ኪዱ በሉ። ዝያዳ የቕርብኪ። ንሕና። ድሕሪ ጾም ምስ ተፈትሐ ይራኸበና። ኪዱ ዳ። ዋ። ኪዲ፣ ኪዲ። መስሓት እያ። መስሓት እያ፣ መስሓት እያ። ሰይደን ተናኸፋኻ። ዘይሓሰብካ ኢኻ እትዋኻ። ኩሉ ሻዕ መከራ። መከራ ኢኹም ነብስኹም። ኣነ ሕጂ ደኣ በሃል። ከደ። ዋ። ኣዮ። ዋ። ምስ ሓደ። እዛ ጨው ምውዳእ ኣጋግያትኒ ነይራ። በስመ ኣብ ወወልድ ወመንፈስ ቅዱስ። እንኳዕ እኳ ኣይተጋገኹ። እና ንፋስ እዩ ወሲደ ክመጽእ። እዚኣተሲ እኳ ተኛታት።